ሰመረ። ምሉእ ስመይ ታቦተ ተኽላይ ገረመድህን ገብረ ይበሃል። ተወለድኩሉ መበቆል ዓዲ ዓዲ ወርሒ ሰብ እዩ። ንሕና ብንኣሽቱና ብህፃውንትና ሰለስተ ኣሕዋት ኣቦና ምስ ተሰውአ ኣዴና እውን ምስ ሞተት እንጀራ ሓሳር በሊዕና ከርቲትና ዳዓበና ኢና። ኣብ መንጎ ምስ ዝሓወይ ሳልሳይ ወራር ተሰዊኡ፣ ሳልሳይ ወራር ተሰዊኡ። ዝሕግዘኒ ዝኣልየኒ ዝነበረ ከርተት ኢለ ስጋብ እዛ ሕጂ ዕለት ኣብ ሕማቕ ናብራ ኣብ ሕማቕ ሽግርን ከርተት ኢለ ዓብየስ እንደገና ኸዓ ኣብ ሕማቕ ሽግርን ኣብ ሕማቕ ናብራን ዘለኹዎ እየ ኣነ። እዚአን ደቀይ ከርተት ኢለ ሓዊ ተጋደልቲ ነዲደ ዕብየየን። ካብ ብሕማም ካንሰር ሃገራዊ ኣገልግሎት ከላ ተሳቕያ። ምስ ተሳቐየት ለሚነ ወረቐት ጽሒፍለይ፣ ኣመሓዳርን ጳጳስን ወረቐት ጽሒፎምለይ መዋፅኢ መለመኒ። ለሚነ ኸዓ ሰብ ስለ ዘይብለይ፣ ሕቖ ስለ ዘይብለይ ኣብ ገልጎል ተሪፈ። ኣብ ገልጎል ተሪፈ። ኣኸር ህይወት ንኸድሕን ጓለይ ከይድመተኒ ኸዓ ዕዳ ጉዱድ ኣትየ። ኣብ ዕዳ ጉዱድ ኣትየ ጓለይ ኣድሒነ። ኣምላኽ እውን ለዊህለይ። ስጋዛ ሕጂ ዕለት ኣነ ክትሕግዘኒ ክተማኽረኒ ጓለይ ካብ ዝወፅሀለይ ኢለ እምበር ጓለይ ትጠርመኒ ይመሰለኒ። በዚ ዕዳ እዚ ኸዓ እንታይ ጌርኪ ክትገብሪ ኢኺ? መን ኣለኪ? ደይ ክትእሰሪ ኢኺ ኢላ ተጨኒቓ ተሓኒቓ ሞይታ። መዓስ እዩ ዝኸውን ዘሎ እዚ? 3 ዓመታት። 3 ዓመታት ትማል ሓምለ ዕለት 23፣ 3 ዓመታት። 3 ዓመትን 8 ወርሕን ካብ ብሕማም ካንሰር ተሳቕያ። ዓዲ ዓዲ ኣትየ ስጋብ እዚ ሕጂ ዕለት ኣብ ሕማቕ ሽግር፣ ኣብ ሕማቕ ናብራ፣ ኣብ ሕማቕ ተንበርኪኸ ዘለኹ። ጭንቀት ገይረ፣ ጸቕጢ ደምኒ ድኻም ልብን ገይረ። እዚ ህፃን እዚ ኸዓ ውላዳ እዩ። እመሃር ኣሎ ዶ? እመሃር ኣሎ። የምህር ኣለኹ። ገበርቲ ሰናይ ከፊሎም እመሃር ኣለኹ። ብልክዕ ሕጂ ዝተዓደኽዮ ዕዳ፣ እቲ ተለቂሐዮ ትብልዮ ዘለኺ ዕዳ፣ ንዓ ንመሐከሚ ኢልኪ ዘውፃእኽዮ ድዩ? ንዓ ንመሐከሚ ኢለ ዘውፃእኽዎ። ምስ ሓመመትኒ መእለይ ምስ ሰኣንኩ፣ ቅድም መጀመርያ 90,000፣ 30 ካብ መውል፣ 30 ከዓ፣ 50 ከዓ ካብ 60 ድዩ? 60 ካብ ሰብ ምስ ወሰድኩ ከዓ ጓለይ ኣንፈት ስኢነላ። ኣንፈት ምስ ሰኣንኩላ ጥዋይ ነይሩ። ዝኾነ ነገር ዕዳ ንዓኣ ክብል እሳ ምስ ሓመመት እየ ኣብ ሽግር ኣትየ እምበር ኣነ መጊበ ድዕብየን ነይረ ደቀይ። ሓዊ ተጋደልቲ ነዲደ መጊበ ድዕብዮም ነይረ። 90,000 ከፊለ ኣለኹ። 210,000 ከዓ ተሪፉ። ኣብ ኢንተርነት ኣዘራርሓ ዘርጊሐዮም ሰሉኒ ስለ ዘይፈልጦ ኣነ ኢንተርነት ዘርጊሐ ስለ ዘይፈልጥ ኣብቲ ቃለይ እውን ስለ ዝሓፀረ በዓላት ስለ ዝመልእዎ ሰብ ኢንተርነት ጎደሎ ገንዘብ እዩ ተመሊኡ ቅድሚ ሕጂ። ሕጂ ግን ረኣይዋ እዛ ገዛ ኣብዚኣ ነበረ ዓራት ሓፂን መደቀሲ ኩለን ሸይጠ ምስ ረበሹኒ ሂበዮም ዝደርበኹሎም ኣለዉ። ኣብዚኣ ምድሪ ትጥቅስ ዘለኹ ትርእይዋ ኣለኹም። ዓራት ዓንገረብ ሕያወት ደምፅኦ እዩ እዚ። ብዝኾነ፣ ታቦቱ ልዕሊ ኩሉ ከምቲ ዝረኣኽዮ ኩሉ ሰብ ባረንቱ ጥራይ ዘይኮነ ሙሉእ ሃገር ዝፈልጠኪ በዚ ጉዳይ እዚ ኸዓ ማንም ሰብ እዩ ዝደናገፅ ኣብ ውሽጢ ሃገርን ኣብ ደገን ዘለዉ እሞ ስለዚ፣ ሎሚ እቲ ስእልኺ ክነብፅሓሎም ኢና። እቲ ኩነታትኪ ምስ ስእሉ ኣሰኒና ንሰደሎም ኣለና። ቃል ምስክርነትና እውን ንህብ ኣለና። እንታይ ዓይነት ፀገም ኣለዎ እዚ ገዛ ርኢናዮ ኣለና። ሕሉፍ ሓሊፉ እዚ ብቅድሜና ዘሎ ህፃን ናብኡ እዚ ቅድሜና ትርእይዎ ዘለኹም ህፃን ብንብዓት እዩ ድጀጁ ዘሎ። ዝፈልጦ ነገራት የብሉን። ኣደይ ተጨኒቓ ኢሉ እዩ ዝነብዕ ዘሎ። ዋላ እውን ዕረፍቲ ዘይብሉ ብኽያት ከም ትርእይዎ እዩ ዘሎ። ስለዚ ኩላህና ኤርትራውያን ኣብ ውሽጥን ኣብ ደገን ዘለና እዛ፣ ንደቃ የዕብያ ኣብ ከርተት ኢላ ኣብ ምግብና ናብ ገለ ንዕብያ ኣብ ደቂ ደቃ ከይተረፈ ናብኣቶም ሰሪፁ ዘሎ ጉዳይ ኤርትራዊ ዜጋ ስለ ዝኾነ ጽባሕ ናይ ንግሆ እውን ናይ ኣቦሓጎታቱን ናይ ኣቦኡን ናይ ነብርኡን ገይሩ እዚ ቆልዓ እዚ ሃገር ከም ዝጠቅም ኩላህና ክንተሓጋገዞ በዚ ኣጋጣሚ ጥራይ ኢና ንሕና ንላቦ። ምናልባሽ ቤተሰብ ኣለዎም መሰኻኽር ዝኾኑ ነቲ ጉዳይ ዝፈልጥዎ ናታቶም እውን ክነዘራርቦም ናብኦም ክንመጽእ ኢና። እዚ ቆልዓ እዚ ግን ዕረፍቲ ዘይብሉ ነብዕ ስለ ዘሎ ካብ ንብዓት ነጋላግሎ ክብል። ምስክርነተይ ኣነ እዛ ሰብ እዚኣ ፈልጠ ካብ ቀደም ፈልጠ፣ ግን ኣብ ጸገም ናታ ዝነበሮ ኣብ እንስሳ ስለ ዝነበርኩ ድሕሪ ወተሃደር፣ ናይ 4 መዓልቲ ኣቕርደት ከይድና ገዛ ገዛ ኣትየና ኣብቶም ሰብ ድኳን ምስኣ ጓለይ ጸገም ሓዲጋትለይ ገንዘብ ስኢነ ብዕዳ ተኣሲረ ኢለ ምስኣ ስኒ ኣቕርደት ከይደ። እታ ትፈልጣ እዚኣ ኣነ እዚኣ እያ። ኦኬ፣ ጽቡቅ። ስለዚ ኣብኡ ምስ ከድኩም ተዓዊትኩም ዶ ትኾኑ? እንታይ ክንዕወት፣ 10 ቅርሽን 5 ቅርሽን እንታይ ዓወት ዘይብሉ ኮለል ኢልና ደኣ እምበሪ። ክንደይ ኣቢልኩም ኣኪብኩም ትኾኑ? ውሕድ እዩ። እንተ በጽሓ፣ 300 ከማን ኣየእተናን፣ ሰለስተ መዓልቲ ውዒልና። ነተን ትበልዕወን ትሰትይወን ከማን ኣይኣኸላኹምን። ኣይኣኸላኹም። መሰረድና ደምጻና። ብዝኾነ ደሓን ከምቶም ገበርቲ ሰናይ ከምዚ ዓይነት፣ እወ። ሰብ ኣይፈልጡና ኣይርእዩና እዮም። መሽም ገዛ ኣቲና ኢና፣ ኣብ ሰብ ድኳን ኣብ ዘሎ ኣጥሙና ከምዚ ኮይንና ጸገም ኣለና ኢልና። ቆልዕቲ እዚኣተን እናዕበኽየን ጸኒሕኪ፣ እሰን እንዳዕበኽየን ከለኺ ኸኣ ነዚ ናይ ዮሃና ጉዳይ ኣጋጢሙ ምስ ኣጋጠመኪ፣ እንታይ ንኽትገብሪ ገለ ሰባት ኣብ ከተማ ባረንቱ ምስ ከድናዮም፣ ሕተትዋ፣ ናይ ማኪና ጸገም እውን ኣጋጢምዋ ነይሩ እዩ፣ ብጀካ ኣብ ርእሲ እዚ ኢሎምና እሞ፣ እስከ ብዛዕባ ናይ ማኪና ጸገም ኣበይ ኣጋጢምኪ፣ እንታይ እዩ ኣጋጢምኪ፣ ስለምንታይ፣ እንታይ ክትገብሪ ኸድኪ ኣጋጢምኪ፣ ኣበይ ቦታ ኢኺ? ነዚኣ ጓለይ ሒጀያ ንሕክምና ዓቕለይ ጸቢብኒ ካንሰር ምስ ኮነት ንጎዳይፍ ትበሃል ዓዲ ክወስዳ ኢለ ኣብ ኣስመራ ክተምልስ ኢላ ድንን ምስ በለት ንዓኣ ደጊፈ ከለኹ ብመርሻበዲ ዘሊላ መጺኣ ማኪና ሃሪማትና። ከኣ ምስ ጓለይ ተጓሒፈ። እታ ጓለይ ኣልዒሎም ወሲዶማ ንዓይ እውን ኣልዒሎም ሕክምና ኣእትዮምኒ። ኣብ ሕማቕ ምስ ወደቅኩ ከኣ ዋላ ሓንቲ ዝረኸብኮ ሽግር ዝረኸብኮ ጉዳይ የለን። ገባሪት ሰናይ ካብ ኢንተርነት እያ ረኺባሃኒ። ገባሪት ሰናይ ኣስቴር እያ ትበሃል፣ ኣስመራ እያ ዓዳ፣ ኣነ ኣይፈልጣን እየ። ገባሪት ሰናይ ካብ ኢንተርነት ምስ ረኸበትኒ ብሚእትን ብኸምዝን ክኽፈል ኣይክእልን እዩ። ከምዚኣ ጌርኪ ብመሰኻኽር ብሕጋዊ ኩሉ ሰብ ስደድ እዮም ስለ ዘለህኒ ኩሉ ሰብ ከኣ ከምኡ ኮይኑ ዝጸንሓኒ ኣለነ። ክፍለጠለይ ንክረጋገጸለይ ንሓቅነተይ ክፍለጠለይ ኢለ እየ ክቡራት ኣሕዋተይ። ኦኬ፣ እዚ ትነብርዮ ዘለኺ ገዛ ናትኪ ድዩ? ኣይናተይኒ፣ ኣይናተይኒ። ኣብ ዳስ ክፉር እዮም፣ ኣብ ዳስ ምስ ሃቡኒ፣ እዛ ገዛ ከኣ እቶም ዋናታ ሱዳን ኮይኖም ኣለዉ። ዓባይ ሰበይቲ እያ ወኪል፣ ዋንኡ መይቱ እዩ። ዋንኡ መይቱ እዩ። እቶም ስድራ ከረን ኣለዉ፣ እቶም ሰብ ሓዳር ናይ ሕጂ እዚ ገዛ እዚ ክወድቀኒ ምስ ደለየ፣ እዚኦም ገበርቲ ሰናይ ተጓይዮም ነዚኦም ዓኸብኮባ እዮም ኣምፂኦም። ኣብ ርእሲ ሽግራ ከይትጽቀጥ ኢሎም ነዚኣ ዳስ ገይሮምለይ ዘለዉ። እንታይ ትሰርሒ ሕጂ ኣብዚ ሰዓት? ሓንቲ ነገር ኣይሰርሕን እየ። ተደፊነ ሓድር፣ ተደፊነ ውዕል። ብሕሰም ጭንቂ፣ ጸቕጥን ድኻም ልብን ማረምቲ እግረይ ከዓ ተታሒጀ፣ ክልቲኡ እግረይ ተታሒጀ ኣሎ። ምንቅስቓስ ይኸልኣኒ። ሄለን ቲፋኖስ ዝብልዋ ከዓ ገባሪ ሰናይ ኣብ ወርሒ ወርሒ 100 100 ትሰደሉ ኣላ ነቲ ቆልዓ። ሄለን ቲፋኖስ ዝብልዋ። ትፈልጥያ ዲኺ? ኣይፈልጣን። ካብ ኢንተርነት እያ። ነዚ ቆልዓ እዚ ንእኽልኺ ኢላ 100 100 ትሰደሉ። መምሃሪኡ ኢላ ትሰድሃሉ ኣላ ሕጂ ከማን። ኣብ ቁሩብ መዓልቲ ቦርሳን ገለመለን ገዚኤሉ። የመስግነኩም። ነዚ ሽግር እዚ ካብ ንግሆ እስካብ ምሸት ተገንዚብኩም ዝሓገዝኩምኒ ከዓ ንኣምን ተስፋዝጊ፣ መምህር ንኣምን ተስፋዝጊ። በረኸት። በረኸት ዕቋፅየኒ። ሓፍትኻ መተዓቢት ኢኻ እሞ ካብ ሕሰም ደሓኑ፣ ካብ ሕሰም ደሓኑ። ልዕሊ እዚኣ ሰብ ትገብሮ የለን። እንተረሃወኒ ኣሕዋተይ ይልምን ኣብ ትሕቲ ኣምላኽ። ኣብ ኣመሪካ ዝቕመጥ ተስፋሂወት ኢሳቅ እዋ። ገባሪ ሰናይ እዋ። ወኪለይ። እዋ። ኣብ ኣመሪካ ዝቕመጥ ኣብርሃም ገብረሚካኤል ገባሪ እዋ። ሰናይ ወኪለይ። እዋ፣ እዋ። ኣብ ኖርወይ ትርከብ ኣስቴር እስቲፋኖስ ወኪለይ። እዋ። ኣብ ኖርወይ ዝርከብ ሃብቶም ብርሃነ ወኪለይ። እዋ። ኣብ ዓዲ እንግሊዝ ዝርከብ ኣርያም ወልደስላሴ ወኪለይ። እዚኦም ገበርቲ ሰናይ እዮም። እሶም እዮም ወኪለይ፣ ኣብ ወኪለይ።